ሰላም ሓበሻይቱ ብኸመይ ኣለኹም ጽቡቕ ክትህልውለይ በዓልቲ ሙሉእ ተስፋ እየ ሕዚ ከዓ ሒዘልኩም ቀሪበ ዘለኹ ኣሰራርሓ ድልኽ እዩ ከመይ ጌርና ከም ነዘጋጅዮ ብሓደ ንከታተሎ ሕዚ ኣብዚ ቀሪበዮ ዘለኹ በርበረ ዘይቲ ዝንጅብል ጻዕዳ ሽጉርቲ ኮረሪማ ጨው ቀሪበ ኣለኹ ማይ ውዒ ማይ ሙቕ ልበለ ብጣዕሚ እውን ልፈልሐ ከይኾነ ሙቕ ልበለ እዩ ልግበር እና ድልኽ ብጣዕሚ ጥዑም እዩ ክንሰርሖ ከለና ሓቢርና ንስርሐዮ ተኸታተሉኒ ኢኹም ሕዚ ኣብዚ ጻዕዳ ዝንጅብል ሕዚ ክኸትፎ እየ ኣድቂ ቀቢለ ክኸትፎ እየ ንምንታይ ገመድ ዝመስል ስለ ዘለዎ ምእንታን ኣብ በርበረ ፍትድልኽ እውን ከይርአ ማለት እዩ ዋላ ኣፍኻ እውን ሃምዚ ዝኾነ ነገር ለሎ እዩ ልመስል ከምዚ ጌርና ድቀ ቀቢልና እንድሕር ኸቲፍናዮ ጽቡቕ ኮይኑ እዩ ልጣሓን መጀመርታ ከምዚ ጌርና ንኸትፎ ማለት እዩ ሕዚ ዝንጅብል እትየ ኣለኹ ዝንጅብል እትየ ጻዕዳ ሽጉርቲ ከእቲ እየ ጻዕዳ ሽጉርቲ ዘይቲ ገይረ ኣለኹ ዘይቲ ማይ ፍርቂ ኩባያ ማይ ገይረ ኣለኹ ምእንታን ክጥሕነለይ ፍርቂ ኩባያ ማይ ዘይቲ ድማ 1-3 ማንካ ዘይቲ ማለት እዩ እዚ ክጥሕኖ እየ ጽቡቕ ኮይኑ ክጥሓን እዩ ድኽም ልበለ ክኾነ ኣለዎ ምእንታን ኣብቲ ድልኽ ሕርክኽ ልበለ ነገር ስኢሉ ክርኻር ነገር ከይገብሮ ልትድልኽ ጽቡቕ ጌርና ኢና ንጥሕኖ ብናይ ጁስ መጥሐኒ ማለት እዩ ና ድልኽ ኩሉ ግዜ ብበዝሒ ኣብ ዓመት በዓል ሃምዚ ሓደ ጉዳያት ኢኻ እዩ ልስራሕ ግን ኩሉ ግዜ ተንሰርሖ ብጣዕሚ ጽቡቕ እዩ ንምንታይ እቲ ቃም ልብል በርበረ ለቃጽል በርበረ ብድልኽ ክንሰርሖ ከለና የዝሕሎ እዩ ዝሕል ይብል እዩ ብጣዕሚ ቆንጆ ኮይኑ ጥዑም ኮይኑ ትረኽቦ ማለት እዩ ዋላ ፍሪጅ ክነቕምጦ ንኽእል ኢና ዓቂና ለሓደ ሰሙን ልኾን ል2 ሰሙን ልኸውን ዓቂና ለህንሰርሕ ንኽእል ኢና ግድን ይኾነይ ብዙሕ ክንሰርሕ ሕዚ ኣብዚ በርበረ ዕቅን ገይረ ወሲደ ኣለኹ ኩሉ ትልጥሓንኽዎ ድኽም ኢሉ ረአዩ ብጁስ መጥሐኒ ብሓደ ክብሎ እየ ኣብዚ ኮረሪማ ይንስንስ ኣለኹ ዘይቲ ኣብዚ ኦሊቭ ኦይል ኣብቲ ልጥሓንኽዎ እውን ስለልተጠቐምኩ ኦሊቭ ኦይል ተልዩ ጽቡቕ እዩ ተዘየልዩ ጸገም የብሉይ ኦሊቭ ኦይል ናይ ዝኾነ ነገር ዝኾነ ምግብታት ልኸይባላሸ ይሕግዝ እዩ ብጣዕሚ ጽቡቕ እዩ ኣብ ኦሊቭ ለለዎ ርካሸብ ለለዎ ቦታ ተሊኹም ኦሊቭ ኦይል ክትጥቀማ ትኽእላ ኢኽን ብጣዕሚ ጥዑም እዩ ድማ ልገብሮ ሕዚ ማይ ውዒ እየ ልጥቀም ኣለኹ ኣብዚ የቃጽል እዩ ምስቲ ጓንቲ ገይረዮ ኣለኹ ብጣዕሚ ውዒ እዩ ለሎ ግን ብጣዕሚ ኣድላይ ስለ ዝኾነ ብውዒ ስለ ልሕሰ ማለት እዩ ጽቡቕ ጌርና ንእሽተይ ጠብላ በልና ኢና ንሓስዮ ሕዚ ልቲ ቪድዮ ምእንታን ሕፅር ከብሎ ኢለ እየ እምበር ጽቡቕ ገይረ እየ ኣስማዕሚዐዮ ጽቡቕ ኮይኑ ምእንታን ጥዑም ክኾነለይ ማለት እዩ ትቀመምን በርበረን ናይ ባዕሉ ቀመም እውን ስለ ዘለዎ ቆንጆ ኮይኑ እዩ ጥዑም እዩ ኮይኑ ወፂኡ ኣሎ ጨኑ ዋላ ጽቡቕ ሕዚ ኣብ ሓደ ግዜ ብእንጀራ ጌርና ክንበልዕ ንኽእል ኢና ብቅጫ ጌርና ክንበልዕ ንኽእል ኢና ኩሉ ልፀብሒ ጥራይ ይኾነ ይድልኽ ማለት እዩ ብሓደ ግዜ ስንጥቀሞ ንኽእል ኢና ሕዚ ኦሊቭ ኦይል ገይረ ጽቡቕቲ ምእንታን ልተርእታ ጽቡቕቲ ክትኸውን ከምዚ ገይረ ዘጋጅየ ኣለኹ እዚኣ ትመስል እዚ መስል ናይ ሎማዓንቲ ትሕዝተይ ስለተኸታተልኹምኒ የቐኒየለይ ሼር ሳብስክራይብ መዓድን መሃርን ዝኾነ ርእይቶኹም ኣይፈለየኒ ብጣዕሚ እየ ለመስግን ኣባራታትዑኒ ኢኹም ሓድሽ ስለልኾንኩ ሓዳሽ እየ ልዙይ እና ጽቡቕ ንኸቕርብ ምእንታን ሼር ሳብስክራይብ እናገበርኹም ንሕዋትኹም እናፍለጥኹም እዚ መስል ትሕዝተይ ብጣዕሚ እየ ለመስግን ናዚኣ መሲላ ሕዚ ኣብ መቕመጢ ኣብ ጠርሙዝ ነቕምጦ ንኽእል ኢና
ኣብ ብርጭቆ መኽደን ዘለዎ ክነቕምጦ ንኽእል ኢና ድማ ኣብ ፍርጅለ ክነቕምጦ ንኽእል ኢና እዚ ይመስል ስለተኸታተልኩምኒ ይቐኒየለይ ቻው